ሰላም ክቡራት ተኸታተልቲ ዳስና ኤክስትራ። ኣብ ቀረባ ሰዓታት ኣብ ዝተዘርግሐ እዋናዊ ዜና፣ ኤምባሲ ኣሜሪካ ኣብ ኣስመራ ሕጂ ነቲ ኣብ ዝሓለፈ እዋን ዝሰደዶ ናይ መጠንቀቕታ መልእኽቲ ኣመልኪቱ ሓበሬታ ዘርጊሑ ኣሎ። እቲ ኤምባሲ ሎሚ ዕለት 25 ሕዳር ዘርጊሕዎ ዘሎ ሓበሬታ ከም ዘነጽሮ ኸኣ፣ እቲ ኤምባሲ ነቲ ኣብ ዝሓለፈ እዋን ዝሰደዶ ኣብ ገዛኹም ጽንሑ ዝብል ሓበሬታ ካብ ሰብ መዚ ኤርትራ ዝተዋህበ ከም ዘይኮነን፣ ብዛዕባ ኣብ ኣስመራ ከይትንቀሳቐሱ ዝብል ሓበሬታ ኸኣ ዝኾነ ዝፈልጦ ከም ዘይብሉን ሓቢሩ እዩ። ኣብ ኤርትራ ዝርከቡ ዜጋታት ሕቡራት መንግስታት ኣሜሪካ ብዛዕባ እቲ ኣብ ክልል ትግራይ ኢትዮጵያ ዘሎ ኩነታት ትኩራት ዝፈለጥዎ ኮይኖም ክጸንሑ፣ ከምኡ ድማ ናይ ውሽጢ ዓዲ ዜናታት ክከታተሉ እዩ ኣተሓሳሲቡ ዘሎ። በዚ ኸኣ ኤምባሲ ኣሜሪካ ነቲ ኣብ ኣስመራ ኣይትንቀሳቐሱ ዝብል ሓበሬታ ኣሎ ኢሉ ዘውፅኦ መልእኽቲ ቀይሩ ኣፍልጦ ከም ዘይብሉ እዩ ገሊጹ ዝርከብ። ካልእ ሓድሽ ምዕባለታት ምስ ዝህሉ ከም ወትሩ ኣብዛ ቻነል ክንዝርግሓልኩም ምዃንና ነፍልጥ።